ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኩም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ዝበለጸ ቃል ንዝበለጸ መዓልቲ ድብል ሒዘ መጺአ ኣለኹ። ሎሚ እንካፈሎ ቃል ሕጂ ንምልዋጥና ንእመን። ርኢኹም ብሩኻት፣ ሕጂ ንምልዋጥና ንእመን። ሕጂ ደኣ እሞ ከመይ ኢልና ክትብሉኒ ትኽእሉ ኢኹም። ኖ፣ ኖ፣ ኖ። እቲ ሓቂ ናይ ለውጢ መንገዲ ጽባሕ ደይኮነስ ሕጂ እዩ። ብዙሕ ግዜ ለውጥና ካባና ኣዝዩ ዝርሕቕ፣ ከምኡ ክርሕቕ ስለ ዝግብኦ ደይኮነስ ንሕና ስለ ነርሕቆ እዩ። ምኽንያቱ ለውጥና ንጽባሕ ተኣሚንና ንጽባሕ እዩ። ለውጥና ንዓመታ እንተኣሚንና ንዓመታ እዩ። ኣነ ደኣ እሞ ከመይ መኣስ ክልወጥ እንተኢልና ኣይንልወጥን ኢና። እንተ ደኣ ሕጂ ንለውጢ ኣሚንኩም ግን ኣብ ሕጂ ዝሰርሕ ናይ እግዚኣብሔር ሓይሊ ንለውጥኹም ክትርእይዎ ኢኹም። መጽሓፍ ክዛረብ ከሎ ዕብራውያን 11 ከምዚ እዩ ድብል። ጥቕሲ 1፣ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ድማ ምርዳእ እዩ። ርኢኹም ብሩኻት፣ ኣብቲ ናይ እንግሊሽ ግን እምነት ኢሉ ኣይኮነን ድጅምሮ፣ ሕጂ ኢሉ እዩ ድጅምሮ። እምነትን ተስፋን በበይኑ እዩ። እምነት ንተስፋ ኣብ ሕጂ ዘምጽእ ሓይሊ እዩ። እምነት ሕጂ እዩ ብሩኻት። እምነት ጽባሕ ኣይኮነን። ሕጂ ከም ትልወጥ እመን እሞ፣ ሕጂ ሓያል ናይ ለውጢ ፕሮሰስ ኣብ ህይወትካ ክትርኢ ኢኻ። ሕጂ ከም ትትስእ እመን እሞ፣ ሕጂ ምትሳእ ክኾነልኪ እዩ። ክሳዕ ክንደይ እቲ ነገራት ተባላሽዩ ኣሎ፣ ክሳዕ ክንደይ እቲ ጉዳይ ኣብ ህይወትካ ግዜ ወሲዱ ኣሎ፣ እሱ ኣይኮነን ኣገዳሲ። ንስኻ ግን ብእምነት በረኣእያ ናይ ውሽጥኻ ነቲ ነገር ሕጂ ተቐይር። ንኣብነት ናይ ጸሎት ህይወትኩም ድዩ ተባላሽዩ ዘሎ? እወ፣ ሕጂ ካብ ሎሚ ንደሓር ናይ ጸሎት ህይወተይ ተዓርዩ ኣሎ ኢልካ ደው በል። ክትርእዮ ኢኻ፣ ካብ ሎሚ ንደሓር ጸላይ ሰብ ክትከውን ኢኻ። ምኽንያቱ እምነት ሕጂ እዩ፣ እምነት ጽባሕ ኣይኮነን። ብእምነት ሕጂ ተለወጡ ብሩኻት። ብእምነት ሕጂ ተስኡ። ብእምነት ሕጂ ካብ ማንም ዓይነት ኣብ ህይወትኩም ጽልዋ ክፈጥር ዝጸንሐ ኣሰራርሓ ናይ ጸልማት ብተኹ። ምኽንያቱ ደይትደልይዎ ልምዲ ኣብ ህይወትኩም ክህልወኩም ይኽእል ይኸውን። ጽባሕ ድሕሪ ጽባሕ ኣይትጸበዩ። ተስፋ ኣይትግበሩ እቲ ልምዲ ካብ ህይወትኩም ክእለ። ሕጂ እመኑ ካብቲ ልምዲ ንስኹም ክትወጹ። ሕጂ እመኒ ካብቲ ልምዲ ንስኺ ክትወጺ። ምኽንያቱ እምነት ሕጂ እዩ። እምነት ሕጂ እዩ። እንተ ደኣ ብዝተፈላለየ ናይ ጽዩፍ ስእልታት ምርኣይ ትሽገሩ እንተ ደኣ ኣለኹም ኮንኩም፣ ቃል ኣውጽኡ። ሎሚ ተለዊጠ እየ። ሓይሊ ናይዚ ዝሪኦ ዝነበርኩ ኣባይ ኣይሰርሕን እዩ። ሕጂ ደጊመ እዚ ነገር ንኸይርኢ ወሲነ ኣለኹ ኢልኩም ደው በሉ። ደጊምኩም ብኸምኡ ዓይነት ስእልታት ኣይክትሽገሩን ኢኹም። ንምንታይ? እምነት ሕጂ እዩ። እቲ ስምትስ ሕጂ ይሰርሕ እዩ። በኢየሱስ ስም ሕጂ ተለዊጠ እየ እንተ ኢልኩም፣ ሕጂ ክትልወጡ ኢኹም። ምኽንያቱ ለውጢ ሕጂ እዩ ዝጅምር። ለውጢ ሕጂ እዩ ዝሰርሕ። ሕጂ ንለውጥኹም ኣቕርብዎ። ሕጂ ንለውጥኹም ሓዝዎ። ሕጂ ንለውጥኹም ተባራበሩ። ሕጂ ከም ዝተለወጥኩም ንርእስኹም ረኣይዋ። ሕጂ ከም ዝተለወጥኩም ብውሽጥኹም እመኑ። ማንም ሰብ ክኣምነልኩም ኣይትጸበዩ። ማንም ሰብ ክርእየልኩም ኣይትጸበዩ። ኖ፣ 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 ኖ። ንስኹም ኣብ ውሽጥኹም ንለውጥኹም ሕጂ እንተ ደኣ ርኢኩሞ፣ ብሓቂ ሕጂ ናይ ለውጥኹም ጣዕሚ ኣብ ልብኹም ከተስተማቕሩ ክትጅምሩ ኢኹም። ምናልባሽ በካይዳኹም ጌና ኢኹም ክብልኹም ይኽእሉ። ንስኹም ግን ረኣዩ ኣብ ውሽጥኹም ሕጂ ከም ዝተለወጥኩም። ሕጂ ካብ ማንም ዝሕዘኩም ብእምነት ውጹ። ሕጂ ዘይትደልይዎ ነገር ተለወጡሉ። ሕጂ ኣብ ገዛእ ርእስኹም ለውጢ ረኣዩ። ሕጂ ድማ ብለውጢ ክትግለጹ ኢኹም። ንስኹም ብሉጻትን ክቡራትን ኢኹም። ሻሎም።